كاب أجلجلو تلفزيون تراعز السلام تنا تقبل زغبركم تغطاتلتنا كم يتمسيو بقطعة رأي تراس ساعات مشت كوينولو نلو محمد عيسان سسن مسكرم سرالو زينا مسنادو حيزلكم قريبا لهم مكتالكم بغرب زعد من صاوم صنحن ميكال حرقو فلما مكنت وتاتو فيلم أمباسادور يوهانس تغلى ميكال مس مينستر قدات وطايدوب سودان بمعزاز كريتاو زمدنا زتيو ኣብ ኤርትራ ቁፅሪ ሓራምዝ ኣፍሪቃ እናሰሰነ ይመጽእ ኣሎ። ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ኣብ ከተማ ከረን ማእከል ምንቅስቓስ ኣካላት ከፊቱ። ኣብ ዜናታት ወጻኢ ኣልጄርያ ክለኣይራ ንምንቅስቓስ ነፈርቲ ሞሮኮ ከም ዝኸልከለት ኣፍሊጣ። ቬኔዙዌላ ብልዕሊኣ ጸኒዑ ዘሎ እገዳታት ኣሜሪካን ኤውሮጳ ሕብረትን ክለዓል ጸዊዓ። حيل بحر روسيا بتصلين بحري وتهدراو لممد أكايدو زرزينا أمباسادور إيرترا بريبابليك دوب سودان أتو يوهانس تغلى ميكايل بعشرة مسكرم مينستر قدات وتصاتا هاجر مايك آيو دينغ تراخيبو أب معزاز كريتاو زمدنان حوارا وقداسنا زلوهم زباو معبالتاتن زتو كورزت أكايدو كلتيوم وقنات تقبار أغديمو أب منغو منقصات إيرتران دوب سودانن ዝተበፅሐ ስምዓትን ምርዳእትን ኣብ ምድንፋዕ ዘሎ ዝምድናታት ኣገዳሲ ስለ ዝኾነ ንምንጥጣፉ ክውሰድ ኣብ ዘለዎ ስጉምታት ተዘራሪቦም ዞባዊ ሰላምን ሽርክነትን ንምርጋፅ ኣብ መንጎ ክልቲአን ሃገራት ተፈጢሩ ዘሎ ሓበራዊ መረዳእታ ክድልድል ከም ዝግባእ ዝጠቐሰ ኣምባሳደር ዮሃንስ ብወገን ኤርትራን ዘሎ ቅርብነት ኣረጋጊጾም ንደቡብ ሱዳናውያን ግዳያት ባህርያዊ ሓደጋታትን ኩናትን ንምድጋፍ بموهاد إمباسي إيرتان محبركم إيرتراوان أب دوب سودان توقسوتات كوسر جميرو كم زلون أمباسادور يوهانس بوتوساخي أبريهم منيستر قدات وطائي مايك آيو دينغ بوغنو بهزبن منقسن إيرتران زقبر زلو كل مدياو دقف بموغاس أرديمون توطيرون بستفرالي مغنياتات كيتا توقبرو زصون حمربات داقم نمبربار كم زسراح الرقاقيتهم نابل كالزينام سنسقرم ኣብ ኤርትራ ብዝሓለፈ 30 ዓመታት ብዝተኻየደ ጻዕርን ብዝተወስደ ዕቱብ ስጉምታትን ቁፅሪ ሓራምዝ እናሰሰነ ይመጽእ ኣሎ። ጋዜጠኛ ኢሳቅ መሓርን ሰኣላይ ተፈሪ ተኽለን ዘዳለዎ ትሕዝቶ ዶኒካ ፀሓይ ከተቕርበ እያ። ኣብ ሃገርና ቁፅሪ ሓራምዝ እናሰሰነ ይመጽእ ከም ዘሎ ካብ ሞያውያን ሕርሻን ጓሶትን ዝተረኽበ ሓበሬታ የነጽር ኣብ 1997 ብነፋሪት ተሰኒዩ ብዝተኻየደ መጽናዕቲ 15 ጥራይ ዝነበረ ቁፅሪ ሓራምዝ ኣብ ኤርትራ ጽጹይ መጽናዕቲ ምክያድ ኣገዳሲ እኳ እንተኾነ ኣብዚ እዋን እዚ ካብ ንኡስ ዞባ ሃይኮታ ክሳብ ሩባ ሰቲት ኣብ ዝዝርጋሕ 44,000 ሄክታር ሕዛእቲ ሓርማዝ እቲ ቁፅሪ ካብ 150 ክሳብ 200 በፂሑ ከም ዘሎ እዩ ዝግለጽ። مسسان قطر حرامز من جماي نمنداي أمانغو حارستوتن حرامزن بزفتر قجت أبهي واتسابن حرامزن كسعب زخيل حادقاتات نموغاد أبتن حرامز تباهيلوس تتغلق كوابيتات أخل من جماي كوادد موياوان حرشان قواسوتن يزخخروم ኤርትራ ሰሜናዊ ጫፍ ዝርግሐ ሓራምዝ ኣብ ኣፍሪቃ ምዃና ዝሕብሩ ክኢላታት ቁፅሪ ሓራምዝ ብደረጃ ኣፍሪቃ እናንቆልቆለ ኣብ ኤርትራ እናሰሰነ ምምጽኡ መርኣያ ናይትን ተፈጥራዊ ጸጋታት ዝግበር ዕቃበን ናብዮትን ከም ዝኾነ እዩ ዝሕበር። ኣብ ኣህጉር ኣፍሪቃ ኣብ ዝሓለፈ 10 ዓመታት ልዕሊ 100,000 ሓራምዝ ብሃድንን ካልእ ምኽንያታትን ከም ዝሞቱ ጸብጻባት የነጽሩ። ኣብ ሃገርናውን ብሰንኪ ምሰብ ዝፍጠር ጎንፂ እዚ ተርእዮ እዚ ሓሓሊፉ ከም ዝኽሰት እዩ ዝግለጽ። ነዚ ብምግታእ ቀጻልነት ምስሳን ሓራምዝ ንምርግጋጽ ድማ ጠንቅቲ ኣብ መንጎ ሰብን ሓራምዝን ዝፍጠር ጎንፂ ተለልዩ ፍታሕ ክናደየሉ ይግባእ። ሃገራዊ ማሕበር ሓርበኛታት ስንኩላን ኩናት ኤርትራ ብከተማ ከረን ስንኩላን ዘገልግል ማእከል ምንቅስቓስ ኣካላት ከፊቱ ወኪል ሪና ተስፋንኬል ገብሬስ ንዘዳሎ ጸብጻብ ዮናስ አብርሃም
هجروا محبر حربنيات سنكولان كينات إيرترا أب كتما كرن مع كل من قصاص أكلات كفيتو بعصرت شوعة مسكرة بستقايدة نايم من رأسنا سرعات اتماكل أب جرمناويت كتما ستوتغارد زركب جنفر محبر مس مشاركتو بمتحببار بزقبرا أبركتو كم توادده تقليتو حلافي كفلي تحدثون داغم موهادن هجروا محبر حربنيات سنكولان كينات إيرترا أتو أبراهام كفلت ينابز اسمعقال تماكل مغزلتا نايت طلبات سنكولان بب مدرخون مملا ككايد سنحص عري مخانو بمتكاس نسنكولان بحفشا نتوم درب سنكلنا زلوم دما بفلاي اقداسنتو عزوز مخانو ابريهم تنسنكولان قدامنت بمهاب زجمر اገልግሎት ምስ ጊዜ ንኻልኦት አካላት ሕብረተሰብ ክፉት ንምግባሩ ሓሳብ ከም ዘሎ አቶ አብርሃም በተወሳኺ አነፂሮ አባል ጨንፈር ማህበር حربኛታት ስንኩላን አብ ስቱትጋርድ አቶ ፍጹም ወለ ጊዮርጊስ ብግዱ ትተዋዲዱ ዘሎ ማዕከል ነቶም በዓረቢያ ይኹን በምርኩስ ውሱን ምንቅስቃስ ጥራይ ክገብሩ ጸንሑ ስንኩላን መላ አካላቶም ንምንቅስቃስ ዘኽሎም ዘመናዊ ናውቲ ተዓጢቑ ስለ ዘሎ ኣብ ጥዕናኦም ዓቢ ኣስተዋጽኦ ከም ዝህልዎ ጽኑዕ እምነቱ ገሊጾም ኣብታ ኣጋጣሚ ዝተረኽቡ ሓርበኛታት ስንኩላን ኣብ ዝሃቦ ሪቶ ትማእከል ንዘለዎም ናይ ጨዋዳታት ጸገማት ኣብ መፍታሕን ኣእምሮኦም ኣብ ምሕዳስን ልዑል ተራ ከም ዘለዎ ሓቢሮም ኣብ ከተማታት ኣስመራን መንደፈራን ተመሳሳሊ ማእከላት ከም ዘሎ ኣብ ካልኦት ከተማታት ንምኽፋት ድማ መደብ ምህላው ካብቲ ማሕበር ዝተረኽበ ሓበሬታ የነጽር ኣብ ዞባ ማእከል ካብ 23 ነሓሳት ሒዙ ክሳብ 6 መስከረም ኣብ 13 ዞባታት ዝተኻየደ ዳሳስ ተጠቃምነት ዓይኒ ምድሪ ብ22 መስከረም ወደብትን መሻርክቲ ኣካላትን ኣብ ዝተረኽብሉ ተገምጊሙ ወከልትኑ ዞባታት ኣብ ዘቕረቦ ጸብጻብ ሳላ ዝነበረ ልዑል ምትሕባርን ምዋሃድን ኣመሓደርቲ ከባብን ካልኦት ናይ ስራሕ መሻርክትን እቲ መደብ ብጽፉፍ ኣገባብ ከም ተሳለጠ ገሊጾም ንሳቶም ኣብ ዝሃቦ መብርሂ ተዓጽዩ ጸንሐ ገዛውቲ ዳሳስ ንምክያድ ዝተዋህበ ግዜ ምሕጻሩ ኣብ ገለገለ ከባቢታት ድማ ልክዕ ሓበሬታ ናይ ዚመሃብ ተርዮ ገለ ካብቶም ዘጋጠሙ ብድሆታት ምዃኖም ኣብሪሆም ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊ ኣሃዱ ከባቢያዊ ጥዕና አቶ አብርሃም በላይ እቲ ዝተኻየደ ዳሳስ ዓብዪ ተመክሮ ዝተቐስሞ ዕዉት ምንባሩ ብምጥቃስ ኣብ ቀጻሊ ኣብ ማዕከን ሓበሬታ ዳታቤዝ ኣትዩ ምስ ተጻፈፈ ብመልክዕ ጸብጻብ ናብ ዝምልከቶም ኣካላት ክዝርጋሕ ምዃኑ ኣፍሊጡ ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደ ጊዮርጊስ ድማ እቲ ዝተኻየደ ዳሳስ ኣካል ናይቲ ዝሰላሰል ዘሎ ከም ዝሰርቱ ሓበራዊ መረባት ጽሬት ምዃኑ ብምጥቃስ ኣብ መጻኢ ከምዚ ዝኣመሰለ ዳሳሳት ምክያድ ብደረጃ ዞባ እኹል ዓቕሚ ከም ዘሎ ዘመስከረ ስራሕ ከም ዝኾነ ሓቢሮም ማሕበር ኮሜርታውያን ኣብ ኡጋንዳ ማዕከን መኽተ ለበዳ ኮሮና ቫይረስ ንምስሳን ዝውዕል ተወሳኺ $100,000 ከም ዘበርከተ ኣበርኪቱ እቲ ማሕበር ኮም ኣብ ቀዳማይን ካልኣይን ዙርያታት 227,137 ንተመሳሳሊ ዕላማ ኣበርኪቱ ምንባሩ ዝጠቐሰ እቲ ካብ ኤምባሲ ኤርትራ ዝበፅሓና ሓበሬታ ዛጊድ ብድምር $327,137 ከም ዝወፈየ ኣፍሊጡ ኣብ ውሽጢ ሃገርን ወፃኢን ዝነብሩ ዜጋታት ማዕከን መኽተ ለበዳ ኮሮና ቫይረስ ንምስሳን ገንዘባውን ዓይነታውን ወፍያታት ክገብሩ ምጽንሖም ዝፍለጥ እዩ ክቡራት ተዓዘብቲ ድሕሪ ዝሓጻር መሰጋገሪ ናግራዊ ዜናታት ሒዘኩም ለሰኩም ኢና ምክትታልኩም ክትቀጽሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናውጽለ ክቡራት ተዓዘብቲ ስለምክትታልኩም ኣዝና ነመስግን ዜና ወጻኢ ኣብ ዝሓለፈ ወርሒ ምስ ሞሮኮ ዝነበራ ዲፕሎማስያዊ ዝምድና ዝበተኸት ኣልጀርያ ካብ 22 መስከረም ክልል ኣየራ ንምንቅስቓስ ነፈርቲ ሞሮኮ ከም ዝኸልከለት ኣፍሊጣ መንግስቲ ኣልጀርያ ንስጉምቲ ዝወሰደ ሞሮኮ ኣብ ዶባታ ተኽታኽ ንጥፈታት ተካይድ ከም ዘላ ብምውቃስ እዩ በዚ ድማ እዚ ናይ ምክልኻል ክልል ኣየር ስጉምቲ ብጉዳይ ምዕራብ ሳህራ ብመንጎን ተፈጢሩን ዝጸንሐ ዲፕሎማስያዊ ዘይምቅዳው መሊሱ ከም ዘካድዶ ናይ ቀረባ ተዓዘብቲ ይጠቕሱ መንግስቲ ሞሮኮ ብዛዕባ እዚ ኣልጀርያ ዝወሰደቶ ስጉምቲ ዝሃቦ ወግዓዊ ምላሽ ዛጊድ የለን ምዕራብ ሳህራ ልኡላዊ ግዛእታ ምዃኑ ትገልጽ ሞሮኮ በቲ ጉዳይ ምስ ግንባር ፖሊሳርዮ ንሓያሉ ዓመታት ኣብ ወታደራዊ ምትፍናን ከም ዘላ ይሕበር
ኣልጀርያ ንግንባር ፖሊሳርዮ ኩሉ መድያዊ ደገፍ ከም ትገብረሉ መንግስቲ ሞሮኮ ክወቅስ ጸኒሑ። ኣልጀርያን ሞሮኮን ብሰንኪቲ ጉዳይ ብዝተፈጠረ ዘይምቅዳው ኣብ 1976 ዲፕሎማስያዊ ዝምድነን በቲኸን መንባረን ናይ ሽዑ ጸብጻባት ይጠቕሱ። ኣሜሪካን ኤውሮጳዊ ሕብረትን ኣብ ልዕሊ ቬኔዙዌላ ጽኒዖሞ ዘለዉ ገዳታት ክለዓል ፕረዚደንት ኒኮላስ ማዱሮ ጸዊዑ። ፕረዚደንት ማዱሮ ነዚ ጻውዒት ዘቕረበ ብ22 መስከረም ኣብ መበል 76 ኣኼባ ሓፈሻዊ ባይቶ ውድብ ሕብረት ሃገራት ኣብ ዘስምዖ መደረ እዩ። ፕረዚደንት ኒኮላስ ማዱሮ ኣብ መግለጺኡ ብሰንኪቲ እገዳ ማሕበረ ቁጠባዊ ህይወት ህዝቢ ቬኔዙዌላ በብእዋኑ እናንቆልቆለ ከም ዝመጸ እዩ ኣረዲዩ። መንግስቲ ቬኔዙዌላ ብሰንኪቲ ኣብ ልዕሊ ሃገሩ ጸኒዑ ዘሎ እገዳ ህዝቡ ተጠቃሚ ጸጋታቱ ክኸውን ከም ዘይከኣለ እዩ ክሕብር ጸኒሑ። ብሰንኪቲ ስጉምቲ ዲፕሎማስያዊ ዘይምቅዳው ኣሜሪካን ቬኔዙዌላን እናሻሕከረ ከም ዝመጸ ጸብጻባት ይረዱ። ቬኔዙዌላ ግዳማዊ ምትእትታው ሃገራት ምዕራብ ብሓፈሻ ኣሜሪካ ድማ ብፍላይ ካብ ዝቃወማ ሃገራት ምዃና ይግለጽ። ሓይሊ ባሕሪ ሩስያ ሎም 23 መስከረም ኣብ ጸሊም ባሕሪ ወተሃደራዊ ልምምድ ከም ዘካየደ ሚኒስትሪ ምክልኻል ሃገር ኣፍሊጡ። እቲ ልምምድ ዓቕሚ ምክልኻል ሩስያ ንምምዛን ምዃኑ እኳ ይግለጽ እንተሎ ኣሜሪካን ዩክሬንን ዘካየዶ ዘለዋ ሓበራዊ ወተሃደራዊ ልምምድ መልሰ ግብሪ ምሃብ ክኸውን ከም ዝኽእል ግና ተንተንቲ ይምቱ። እዚ ኣሜሪካን ዩክሬንን ዘካየዶ ዘለዋ ክሳብ መጀመርያ ዝመጽእ ወርሒ ጥቅምቲ ዝቕጽል ልምምድ ነቲ ሩስያን ቤላሩስን ኣቐዲመን ዘካየዶ ተመሳሳሊ ልምምድ እዩ ዝስዕብ ዘሎ። እዚ ተደጋጋሚ ልምምዳት እዚ ኣብ መንጎ ሩስያን ሃገራት ምዕራብን ዘሎ ጂኦፖለቲካዊ ረብሓታት ዝመንቀሊኡ ወተሃደራዊ ምጥማት ዘርኢ ምዃኑ እዩ ዝግለጽ። ሓይሊ ባሕሪ ሩስያ ከም ኣካል ናይዚ ሎሚ ዘካየዶ ልምምድ ኣብ መሬት 450 ኪሎ ሜትር ኣብ ባሕሪ ድማ 350 ኪሎ ሜትር ኩንጨፍ ዝኽእል ዝተራቐቐ ጸረ ሚሳይል ከም ዝፈተነ ኣፍሊጡ ኣሎ። ሩስያ ኪዳን ሰሜን ኣትላንቲክ ኔቶ ምስ መዳውብታት ዝኾነ ሃገራት ዝገብሮ ዘሎ ወተሃደራዊ ንጥፈታት ብዕቱብ ከም እትከታተሎን ክመጽን ዝኽእል ተጻብኦ ንምምካት ቁርብነታ ከም ተደልልን ክትሕብር ጸኒሓላ። ኣዛዚ ናይቲ ብሃገራዊ ሰራዊት ሊብያ ጽዋዕ ንመብራቃዊ ሊብያ ዘመሓድር ወተሃደራዊ ሓይሊ ኸሊፋ ሓፍተር ኣብ ምዝዛም ናይዚ ዓመት ክካየድ ተወጢኑ ኣብ ዘሎ ፕረዚደንታዊ ምርጫ ከም ዝወዳደር ትማሊ 22 መስከረም ብወግዒ ኣፍሊጡ። እቲ ንሱ ዝመርሖ ሓይሊ ኣብ ዘውፅኦ ጋዜጣዊ መግለጺ ኸሊፋ ሓፍተር ኣብቲ ፕረዚደንታዊ ምርጫ ንምስታፍ ወግዓዊ ተቐባልነት ንምርካብ ንዝመጽእ 3 ኣዋርሕ ካብ ወተሃደራዊ መዝነቱ ብግዝያውነት ከም ዝእለ ገሊጾም። እቲ ዝመጽእ ተሓሳስ ክካየድ ተወጢኑ ዘሎ ምርጫ ተጻረርቲ ወገናት ሃገር ኣብ 2020 ብመንጎኘት ሕብራት ሃገራት ኣብ ዘካየድዎ ተኸታታሊ ዝርባትዮም ተሰማሚዖምሉ። በቶም ሓይልታትን ካልኦት ኣካላት ሕብረተሰብን ሊብያ ዝተመርጸ ባይቶ ወከልቲ ህዝቢ ድማ ነታ ሃገር ብምውሃድ ምርጫ ብምክያድ ዝነጥፍ ብቐዳማይ ሚኒስትር ዓብዱልሓሚድ ዱበይባ ዝተመርሐ መሰጋገር መንግስቲ ኣብ ዝሓለፈ ወርሒ መጋቢት ምምዛዙ ይዝከር። እንተኾነ ግን ባይቶ ወከልቲ ህዝቢ ኣብ ልዕሊ መሰጋገር መንግስቲ እምነት ከም ዘይብሉ ብ21 መስከረም ኣብ ዝወዓሉ መጋብያ ድሕሪ ምሕባሩ ንሊብያ ናብ ሰላምን ምርጋን ንምእዛና ንኣዋርሕ ዝቐጸለ ጻዕሪ ከንቱ ኮይኑ ከይተርፍ ኣስጋኢ ኮይኑ ኣሎ። ውድብ ሕብራት ሃገራት ቆይሙ ዘሎ መሰጋገር መንግስቲ ግቡእ ምርጫ ተኻይዱ ብሕጋውን ወግዓውን መዳይ ስልጣን ክሳብ ዝተመርጸ መንግስቲ ዝርክብ ነታ ሃገር ክመርሕ እዩ ስልጣን ሂቦ ዘሎ። ናይ መወዳእታ ዜና ብከላይ ዕርብ ዘስዓቡ ሕማማት ብደረጃ ዓለም ዓመታዊ ልዕሊ 7 ሚልዮን ሰባት ኣብ ዘይዕድሚኦም ህይወቶም ከም ዝስውኑ ሓድሽ ዝወፀ ጥዕናዊ መጽናዕቲ ኣነጺሩ። ብከላይ ዕርብ ዝጠንቆም ሕማማት ብደረጃ ዓለም ካብቶም ቀንዲ ቀተልቲ ኮይኖም ከም ዘለዉ ዝጠቕሰት መጽናዕቲ ደቡባዊ ምብራቕ እስያ ሕልፊ ካልኦት ከባቢታት ዝተሃስየ ምዃኑ ኣረዲኡ። ኢንዱስትርያዊ ንጥፈታትን ብዝሒ ምንቅስቓስ ተሽከርከርትን ካብ ቀንዲ ጠንቅታት ብከላይ ዕርብ ምዃኖም ሳዕቤናቱ ድማ ኣብ ዓበይቲ ከተማታት ኤስያ ብጉልሕ ከም ዝንጸባረቕ ኣብቲ መጽናዕታዊ ጽሑፍ ሰፊሩ ኣሎ። መጠን ዝትፋ በቀልቲ ጋዛት ንምጉዳል ቁልጡፍን ንኹሉ ጽላታት ዝጽንብርን ስጉምታት ምዘይውሰድ
ሳዕቢናቱ ብዕፅፍታት ክዛይድ ከም ዝኾነዮም ኪላታት አካባቢ ዝገልጹ نسعى السدالو زينا مسنادون مزام كندنا توتاتو كريك ملكم أمباسادور يوهانس تغلى ميكائيل مس منستر قدات وصادوب سودان عم معزاز كلتاو زمدنا زيتو اب ايرترا قطري حرامز افريقا ناس السنة صالو هاجراوي محبر حربنيا تاسون كلام كنات ايرترا كتماكرن ماكل من قصاص اكلات كفيتو اب زيناتات وصاي الجيريا كلا ايران من قصاص نفرتي موروكو كم زخل كلت افريقا فنزويلا بالعليات صنع زلو قراتات امريكان يوروبا حورتن كل عال تصويعه حيل بحر روسيا بصليم بحري وتهدراو لمج اكايد كبرات عزتنا زمشسترالو زينا مسناو رابزي فتصم سلمكتالكم ازي مسكن تخطاتايت فيلم ايچولم مبل 9 كفال سيبا تغرب مربيا بوغنيغن سلام